ህያብ። ደራሲ ጆሜትራ ደጀን ተኽለ። ስዉር ህያብ። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባትና ከመይ ኣለኹም? ዛንታ ከመይ ኣላ? ስለ እትህቡና ዘለኹም ድጋፍ ኣዚና ነመስግን። ኣብ ዝሓለፈ መበል 13 ክፋል ዛንታና ሄዋን ዝተባህለት ደላይት ስራሕ ናብ ሜሮን ከም ዝደወለት፣ ታደሰን ሜሮንን ድማ ብዛዕባ እዛ ትካል ከም ዝተዘራረቡ፣ ራህዋን ሲልቫናን ድማ ብዛዕባ ናሆም ከም ዝተዘራረባ፣ ኣብ መወዳእታ ድማኒ ሄዋን ናብ ሜሮን ከይዳ ኣብቲ ስራሕ ፍቕሪ ከም ዘለዋን ንተስፋይ ዝበቅዕ ስራሕ ከም እትሰርሕ ድማ ቃል ከም ዝኣተወትሉ ኢና ተኸታቲልና ነርና። መበል 14 ክፋል ዛንታና ትስዕብ። ሜሮን ነዛ ዕለት ካብ ነዊሕ ዝተጸበያ እያ ነይራ። ኣብ ስራሕ እትው ኢሉ፣ "ሄዋን፣ ከመይ ሓዲርኪ? ተዳሊኺ ዲኺ ክንብገስ?" በላ። ካብ ጽፍሪ እግራ ክሳብ ጸጉሪ ርእሳ ኣድቂቑ እናጠመተ፣ "ኣቤት ጽባቐ!" ድማ በለ ብውሽጡ። ሄዋን ኣብዚ ስራሕ ካብ ትጅምር ክልተ ወርሒ ገይራ እኳ እንተነበረት፣ ኣብ ልቢ ሜሮን ካብታ ስራሕ ዝጀመረትላ ዕለታት ሒዛ ቦታ ክትረክብን ጽቡቕ ምሕዝነት ክትምስርትን ኣይተጸገመትን። እቲ ብድሮ ዝበላ፣ "ጽባሕ ኣብ ሓደ ባህ ዘብል ትርኢት ዘለዎ ቦታ ከዛውረኪ" ዝብል ውጽኢት ናይቲ ዘለዎም ጽቡቕ ዝምድና ምዃኑ ኣይሰሓተቶን። "እወ፣ ተዳልየ። ተጻዊትካለይ እንዲኻ ኸኣ። ኣብ ክንዲ ሎሚ ስቕ ኢልካ ሻሂ ንስተ ትብለንስ፣ ትማል ነጊርካ ድቃስ ዘይብለይ ኣሕዲርካኒ?" ዓባየ እንታይ ትብል ነይራ መስለካ? "ድቃስ ዘይህብ ነጊሮም ድቅስ ይሓድሩ" ትብል ነይራ። ሜሮን ክምስ ድሕሪ ምባል፣ እቶም ብርእሰ ተኣማንነት ተውጽኦም ቃላት ንጽባቐኣ መሊሶም ኣድሚቖሞ ከም ፍሬኣ ዝኣኸለት ወይኒ ተኽሊ ሰውነታ ሃዋ ሃዋ ፈጠረሉ። "መቸም እዛ መዓር ዝተለኸየት መልሓስኪ ጌርኪ እንዲኺ ስርሐይ ኣረሲዕክኒ?" "ደዓን ወደይ፣ ብሰንክኻ ካብ ጻዕራም ሰራሕተኛ ናብ ተዛራቢት ሰራሕተኛ ቀይርካንስ ትዛረብ ከ ኣለኻ?" "መዓረይ፣ ሓባል በልያ ከይትቕድመኪ ደኣ ጌርክያ እምበር፣ ዘረባስ ናይ ቀደምኪ እዩ። ኣብዚ ስራሕ ከም ጋሻ እኳ ዘይኣተኺ፣ ዋና ኮይንኪ ከተውጽእና እንታይ ዶ ተሪፉኪ ኣሎ እዩ? እዞም ሰራሕተኛታት እኮ ብጭቕ ኢሎም ኣይዛረቡኽን እዮም" ብምባል ክርትም በሉ ክልቲኦም። "ናቶም እንተኾይንካ ብስራሕ ጥራይ ስለ ዝዛረቦም እየ፣ ናትካ ግን ካልእ እዩ። ኣቲ ገለ ክትዛረቢ ኢኺ ንስኺ። እንታይ ንሱ? ኣነ ናጻ ሰብ እየ። ደሓር ብባህሪ ሕውስቲ እየ። ሰሓብ ጽባቐ ኸኣ ኣለኒ" ብምባል ክምስ በለት። "ኣደይ ፍቓዱ፣ ነብስኽን እባ ክሳብ ክንድኡ ትንኣዳ?" "ሜሮን ሓወይ፣ ሓቂ እየ ተዛሪበ። ሌፎ፣ ንስኺ ዘረባ እንተጀሚርኪ መዓስ ትውድኢ? ኣተሓሕዝዮም እሞ እዞም ሰራሕተኛታት ንኸይድ" ብምባል ቀዲምዋ ተበገሰ። ሜሮን ኣብ ባር ድርፎ ምስ በጽሐ፣ ልጓም መኪና ብምሓዝ መሪሕዋ ካብ መኪና ብምውራድ፣ ጋቢና ከፊቱ ከም ንግስቲ ብየማናይ ኢዳ ብምሓዝ ኣውረዳ። ሄዋን ብተግባራት ሜሮን ልባ ፍስህ በለ፣ ኩርዓት ድማ ተሰምዓ። ኣብዚ ቦታ ንፈለማ እዋን እያ ትመጽእ ነይራ። ኣብ ገጻ ምግራምን ናይ ሓጎስ ስምዒትን ይንበብ ነበረ። "ሽኮሪና፣ ከመይ ረኺብክዮ እዚ ቦታ?" ብምባል ቀው ኢሉ ጠመታ መልሳ ንምስማዕ። "ኣብ ብጎቦታት ዝተኸበበ ዓዲ እየ ተወሊደ ዓብየ። እንተኾነ ከምዚ ቦታ ርእየ ኣይፈልጥን እየ። ክንደይ ይጽብቕ እዩ። ትርእዮ ዶ ኣለኻ እዚ ግመ? ኣብ ልዕሊ እዚ ጎቦ ይስዕስዕ ኣሎ" ብምባል ኢዳ ኣመልከተት። "ጥራይ ዓቕሊ ግበር እምበር ብዙሕ ክትርኢ ኢኺ።" "ዋእ! ንዘይትገብሮ ስቕ ኢልካ ኣይተህርፈኒ። ሎሚ ኣብዚ ደስ ዝብልን ሓንጎልካ ዘሐድስን ቦታ ዘምጻእኩኺ ከም መሳርሕቲ ዘይኮነ፣ ካብ ውጽእ ኢልና ብዛዕባ ሓደ ኣገዳሲ ጉዳይ ከነዕልል ስለ ዝደለኹ እየ።" "እሞ ኣነ ደኣ ንኣገዳሲ ጉዳይካ ክሰምዕ በቅዕ ዶ ይኸውን?" "ትበቕዐ ጥራይ ዘይኮነ፣ ፈረቓን ከማን ኣለዎ። በጃኻ ኣይትሓዘለይ፣ ብሓጎስ ፌንት ከይከደካ። ብዝኾነ ደፊርካ ኣይትበለኒ።" "ከመይ ማለት?" "ኣነ ኣብዛ ስራሕ ካብ ዝመጻእክላ ዕለታት ሒዘ ኣብ ልቦይ ቦታ ክትረኽቢ ግዜ ኣይወሰድክለይን። እዘን ኣብ ስራሕ ምሳና ዝገበርክየን ክልተ ወርሒ ብዘይካ ብኣኺ ብኻልእ ክሓስብ ኣይከኣልኩን። ክገርመኪ፣ እዛ ትካል ኣሕሚማትኒ እያ ነይራ። ብሰንኪ እዛ ስራሕ ምስ ዝፈትዋ ኣፍቃሪተይ ተባቲኸ፣ ምስ ስድራይ ተፈሓፊሐ። ሄዋን ምጻእ ምስ በልኪ ግን ኩሉ መመስርዑ ሒዙ። ኣብ ህይወተይ ቅሳነት ተሰሚዐኒ። ገዛእ ርእሰይ ኣልየ። ፍቕሪ ስድራይ መሊሰ። ስለዚ ደፊርካ ኣይትበልኒ፣ ንቁም ነገር ደልየኪ ኣለኹ። እዋ፣ ሜሮን ሓወይ፣ ኣነ ደኣ ሓፍትኻ እንድየ። ደሓር ከኣ ረሲዕካዮ ኣለኻ መስለኒ። ሰራሕተኛ ናትካ እኳ እየ። ኣብዛ ኣስመራ ሽኮር ካባይ ዝበልጻን ዝጽብቓን ስኢንካስ ናብ ሰራሕተኛኻ? ሓቅኺ ኢኺ፣ ሃዊኸ ክኸውን እኽእል እየ። እንተኾነ ግን ኣነ ምስ ገዛእ ርእሰይ ጥራይ ዘይኮነ ምስ ወለደይ ከይተረፈ ብዛዕባኺ ተዘራሪበ እየ። ዝረኸብክዎ መልሲ ድማ ከምቲ ልበይ ዝብህጎ ኮይኑ። ስለዚ ናትኪ መልሲ ጥራይ እየ ዝጽበ ዘለኹ እምበር ምስ ስድራ ቤተይ ፍቓድኪ ከይሓተትና ድሮ ንመርዓ ዝኸውን ወዲእናዮ ኢና። ኩሉ ተዳልዩ እዩ። ካልእ ድማ ሰራሕተኛይ ስለ ዝኾንኪ ኣትሒተ ክርእየኪ ትጸበይ። ኩሉ ነናቱ መስርዕን ክብርን ኣለዎ። እዋ፣ ምሳይ ከይተዘራረብካስ ምስ ስድራ ወዲእካዮ? እወ፣ ብምባል ብቕድሚኣ ደው ኢሉ ካብ ጃኬቱ ናይ ወርቂ ቀለቤት ብምውጻእ ኣብ ቅድሚኣ ተንበርኪኹ፣ "ፍቓድኪ ድዩ ክትምርዓውኒ ዝያዳይ?" በለ። ጸጋማይ ኢዳ ሒዙ ብምስዓም፣ "ዋ፣ ኣታ በጃኻ ተስእ ኣይተሕፍረኒ፣ ዋታ ተስእ!" ብቕኑዕ ልበይ ይዛረበኪ ስለ ዘለኹ ዘሕፍር የብልናን። ሕራይ ከይበልክኒ ኸኣ ኣይትስእን እየ። ዋ፣ ኣነ ይጸልኣካን እየ። እንተኾነ ኩሉ ነገር ሃንደበት ስለ ዝኾነኒ ሕውስውስ ኢሉኒ ኣሎ። ሰርፕራይዝ እዩ። ካብዚ ተኺልና ናብ ሓደ መዘናግዒ ክወስደኪ እየ። ድሕሪኡ ንገዛ ኢና። ስድራ ምሳሕ ክጽበዩና እዮም። ዋ፣ ኣታ ክንደይ ትህወኽ ኢኻ? ፈጣሪ ዝሃበኒ ህያበይ ኢኺ። ብዕላማ እዩ ፈጣሪ ንዓኺ ልኢኹለይ። ከም ውጽኢቱ ድማ ህይወተይ ክሰርዕ ሓጊዝክኒ ኣለኺ። በቃ በል ተንስእ ሕራይ፣ በቃ ተቐቢለካ ኣለኹ። ክልቲኦም ሓደስቲ ፍቑራት ኣብ መዘናግዒ ማእከል ላጌቶ ኮይኖም ኣብ ፓርኪን ማክያቶ እናሰተዩ ተራእዩ። ናሆም፣ ዝያዳ ኩለን ነዛ ዕለት ንኽትመጽእ ብሃንቀውታ እየ ዝጽበ ነይረ። ፍቕርኺ ዓቢዱኒ እዩ። ኣብ መወዳእትኡ ናተይ ክትኮኒ ምውሳንኪ ኸኣ ልዕሊ መጠን እዩ ዘሐጉሰኒ። ኣነ እውን ናተይ ምዃንኪ ሕጉስቲ እየ። ኪኖ ሓጎስኪ ኸኣ ንግስቲ ክገብረኪ እየ። ሓደ ቡቲክ፣ ሓደ እንዳ ወርቂ ብስምኪ ክኸፍተልኪ እየ። ስለዚ ምስ ናይ ሕጸ ኻቲምኪ ናይዘን ክልተ ትካላት መፍትሕ ክትርከቢ ኢኺ። ዓለም ዘዛርብ መርዓ ድማ ክገብረልኪ እየ። ኣይኣምንን እየ ብምባል ብኣግርሞት ብኽልተ ኢዳ ኣፋ ኸደነት። ይግብኣኪ እዩ። እዚ ዝመስል ጽባቐ ናተይ ክኸውን ካብ ኣፍቀድክለይ ደኣ፣ እዚ ህያብ እዚ እኮ ክውሕደኪ ብምባል የማናይ ኢዱ ሰዲዱ ኣጻብዕቲ ኢዳ ሓዛ። የቐንየለይ፣ የቐንየለይ ሃኒ ብምባል ክምስ በለት። ክምስታኣ መላእ ኣካሉ ተዘዛበሎ። እዚ ክብሎ ዘይከኣለ ሓጎስ ድማ ወረሮ። ልበይን ቀልበይን ከማኺ ገይራ ዝወሰደት ሄዋን የላን። ኣነ እውን እቲ ግዜ ከምቲ ዝሓሰብኮ ኣይኮነለይን እምበር፣ ንስኻ ምልላይ ኣዝየ እየ ዝፈትዎ ነይረ። እንተኾነ ከምቲ ልብታትና ዘምጽኦ ዝምድናና ኣይቀጸለን። እወ፣ ኣነ እውን ንሳ እያ ትገርመኒ ነይራ። እኹል ግዜ ኸኣ ክትህብኒ ኣይከኣልክን። ርእሳ ብምድናን፣ ሓቅኻ፣ ንሱ ሕሉፍ ስለ ዝኾነ ዝገብረልና የብሉን። ሰሚዕኪ ሲልቫና፣ ኣነ ቀሊል ሰብ ከይመስለኪ። ቅድሚ ሕጂ ካባይ ምስ ረሓቕኪ ዘጓህየኒ እንተ ነይሩ፣ ኣብ እንዳ ፎርኖ እንዳ ለወሰት ድያ ክትነብር መሪጻ ዝብል እዩ ነይሩ። ኣነ እኮ ካባኻ ንላዕሊ ብሊጸ ኣይርእዮን እየ ንሜሮን። ንሱ እዩ ዝቐርበኒ ነይሩ። ኣብ መወዳእትኡ ግን ኣነ ንዓኻ መሪጸ ብምባል ነቲ ሕሉፍ ዛንታ ምሕዝነቶም ክዝከር ትደልዮ ኣይነበረትን። ምኽንያቱ ንናሆም ከመይ ገይራ ኮለል ከም ዘበለቶ ኣጸቢቓ ስለ እትፈልጥ። ሜሮን ነታ ኣብ እንግድዕኡ ተተርኢሳ ብፍቕሩን በቶም ንመጀመርታ እዋን እትሪኦም ዝነበረት ማረኽቲ ኣጻድፍ ድርፎን ተመሲጣ ዝነበረት ኣፍቃሪቱ፣ ዝያዳይ፣ ጸሓይ ብርትዕ ኢላ ኣላ። ኣብ ሓደ ቦታ ክወስደኪ እሞ ክንዘናጋዕ እናበለ ሕቑፍ ኣቢሉ ካብቲ ኮፍ ኢላቶ ዝነበረት ኣተንስኣ። እወ፣ ጸሓይስ መሪራ ኣላ። እንተኾነ እዚ ቦታ ኣዝዩ መሳጢ እዩ። ዋው፣ ብጣዕሚ ተሓጒሰ ኣለኹ። ዕላለይ ድዩ መሲጡኪ ወላስ እዚ ቦታ እዩ? ኪድ ግናይ፣ ንስኻ ደኣ ተጸልለኒ እንዲኻ ዘለኻ። ኣነ እንዳ ፎርኖ ክሰርሕ ዝመጻእኩ፣ ንስኻ ግን ካልእ ህይወት ተርእየኒ ኣለኻ። ስድራይን ኣሕዋተይን ኣይረኣዩኒ። ኣነ ጽቡቕ ህይወት ክንመርሕ እየ ብሂገ። ኣቐዲመ ነጊረኪ እየ። ኣዝየ ዝፈትዋ ኣፍቃሪት ነይራትኒ። እንተኾነ ንስኺ ናብዚ ትካል ምስ መጻእኪ ንኽርስዓ ግዜ ኣይወሰደለይን። ምኽንያቱ መልክዕኪ፣ ጠባይኪ፣ ስራሕኪ፣ ኮታስ ኩሉ ነገርኪ ንዓይ ምልእቲ ኮይንኪ እየ ረኺበኪ። ምሳኺ ካብ ዝላለ እየ ኣብ ፍቕሪ ዓይኒ ኣንቂሐ። ፍቕሪ እንታይ ምዃኑ ክስወጠኒ ዝጀመረ። ኣባኺ ድማ ምሒር ተምሳጥ ገይረ። ኩሉ ነገርኪ፣ ኣዘራርባኺ ብደቂቕ ክከታተሎ ጀሚረ። ናይ ብሓቂ ድማ ብኢድክን ብእግርኽን ናብዛ ስራሕ ምምጻእኪ ፈጣሪ ንዓይ ዝሃበኒ ህያብ ኮይኑ ስለ ዝተሰማዕክኒ፣ ሕሉፍ ህይወተይ ሕኽኽ ኣቢለ እየ ቀሪበኪ። ኪድ ዕዋላ፣ ዕዋላ፣ ዕዋላ። ንዓይ ሕጂ ስቕ ኢልካ ኣይትሸርሽረኒ። ግዜ ኸማን ዘይሃብካንስ። ጋቢና ከፊቱ ኣብ ማኪና ኣስቀላ። ንሱ እውን ተሰቒሉ ኳድሮ መኪና እናልዓለ፣ ልበይ ሂበኪ እየ። ዓለመይ ምሳኺ እያ ዘላ። ምቁር ፍቕርኺ ኣብ ዑደት ደመይ ይውሕዝ ኣሎ። ስለዚ ብምሉእ ልብኺ ቅረብኒ። ኣታ ፍቕሪ ትፈልጥኒ ኢልካ ኣይትላገጸለይ። ሓፍትኻ ዶ ኣይኮንኩን? ድላይኪ በሊ። ኣነ ስለ ዘፍቀርኩኺ ግን ዕጅብ ኣይብለንን እዩ። ደሓር ኣነ ክሃስየኪ ኣይክእልን እየ። ኣፍቂረኪ እየ። ወኣታ ግናይ፣ ግናይ፣ ግናይ። ሕጂ ኮሪኻ ማለት ድዩ? ብምባል ጸጋማይ ኢዳ ኣብ ሰለፉ ጠፍ ኣበለቶ። ኖ፣ ኖ፣ ይጻወት እየ ዘለኹ። ብዘስምዕ ቃና። ምቅርቲ ፍጥረት፣ ንስኺ ዶ ትኾርዪ ኢኺ? ዘኾርያ ስገ ገዝአን ኣለዋ። ኣነ ናተይ እየ ዝገብር። እምበኣር ክትቀንኢ ጀሚርኪ? ዘቕንእ እኳ የብለይን። ኣብ ልበይ ዘይነበረ ናይ ፍቕሪ ሕቶ ሓቲትካ። ናብ ካልእ ጉዕዞ ኣንፈተይ ከም ዘብል ካብ ገበርካኒ ግን፣ ብዘይካ ናተይ ናይ ካልእ ክትከውን ኣይደለየካን እየ። ኦኦኦ፣ እምበኣር ጀሚርክን ምቁጽጻር። ሓቀይ ከምዚ ናይ ስራሕና ባኒ ብደቂቕ ተኸታቲልኪ ዶ ከተሕልፍኒ ጀሚርኪ? እንተሓሰብካዮ ኸ? ናብ ባህግኻ እናጠወኻንስ ኣነ ኸኣ ስቕ ኢለ ከም ድላይካ ክትከውን ከፍቅደልካ? ኣይበልኩን መዓረይ። እምበርከ፣ ኣነ ብሕግን ብወግዕን እየ ናተይ ክገብረኪ። ስለዚ ዘሰክፍ የብልክን። ብምባል ብየማናይ ኢዱ ጸጉሪ ርእሳ ዳህሰሰ። ናሆም ዓይኒ ዓይኒ ሲልቫና እናጠመተ፣ ኣብ ልዕሌኺ ዘለኒ ፍቕሪ እንተዝዕቀን ካብ ማይ ቀይሕ ባሕሪ ዝበዝሐ እዩ። ሲልቫና፣ እዋእ! ብምባል ካርካር ኢላ ሰሓቐት። ኣብ መንጎ ግን ንሰሓቓ ዝኾልፍ ትርኢት ተዓዘበት። ደጊማ ድማ፣ እዋእ! በለት ብውሽጣ ዓይና ኣፍጢጣ። ደሓን ዲኺ ደኣ? እዋእ ኢልኪ? ኖ፣ ኖ፣ ደሓን እየ፣ ደሓን እየ፣ በለት። ኣተኩሮኣ ካብቶም ናብ ላጌቶ ዝኣትዉ ዝነበሩ ወድን ጓልን ከይፈለየት። ንሜሮን ስለ ዝለለዮ እቲ ምስጢር ተረዲእዎ። ፍቕረይ፣ ዘፋነኻዮ ጋሻ ይመለስካ ይብሉ ኣቦታትና። እንታይ ደኣ ምስ ጓል ስለ ዝረኣኽዮ ኣቕኒእኪ ድዩ? በቲ ሓደ ወገን ከኣ እንቋዕ ብዓይንኺ ረኣኽዮ ዘዋር ምዃኑ። ኣምላኽ ኣድሒኑኪ ኣሎ ካብዚ ሰብ እዚ ዘገላገለኪ። ብምባል ካምችኡ ኣመዓራረየ። ንዓይ ለባም ምርካብኪ ዕድለኛ ኢኺ ብዘስምዕ ቃና። ኣእምሮኣ ምስ ሜሮን ከይዱ ነቲ ናሆም ዝዛረቦ ዝነበረ ዘረባ ፈጺማ ኣየቕለበትሉን። የማናይ ኢዱ ሰዲዱ ብመንከሳ ብምሓዝ ኣንፈታ ናብኡ ጠወያ። ኣፋኒኽዮም እኮ። እዚ በዓለገ እከይ ተግባሩ እንድዩ ተራእዩኒ። ሕጂ ኸኣ ነዚኣ ከምዚ ክገብረኪ እየ፣ ክምርዓወኪ እየ እናበለ እኮ እዩ ከታልላ። ጋሻ እያ ኸኣ ትመስል እዛ ጓል። እዋእ፣ ኣቲ ሲልቨይ፣ ንኣጋይሽ እምበር ንኸምዚ ኸማኺ ለባም ደኣ ከመይ ገይሩ ከታልል? እዋእ፣ እሞ ጓል እንዳታለለ ስቕ ኢለ ክርእዮ? ሕልናይ ዝገብረለይ ኣይኮነን። እዋእ፣ እንታይ ክትብሊ ዘለኺ? ኣባህላኺ ኣይተረድኣንን ዘሎ። ከይደ ከዋርዶ እየ። ንዕባ ኣይትተሃወኺ፣ ደሓር ከኣ ምስ ዘይመዛርብትኺ ምዝራብ ጽቡቕ ኣይኮነን። ብምባል ብምነታ ሓዛ። ሓፍቲ የብልካን ድዩ? ብምባል ኣመኽንያ ምስ ሜሮን ንኽትዛረብ ዕድል ክህባ ሓውሲ ኩርይ ኢላ ተዛረበት። ሲልቫና ሽኮር እንታይ መሲልኪ? ዘረብኡ ኩልፍ ኣቢላ፣ ዝመስለኒ የብሉን። በዓለገ ሰብ ክዋረድ ጥራይ እዩ ዘለዎ። እናበለት ኢዳ ሰዲዳ ጋቢና ብምኽፋት ካብ መኪና ወረደት። ትኽ ኢላ ድማ ናብቲ ኣዳራሽ ናይ ላጌቶ ኣተወት። የማነ ጸጋማ ቁሊሕሊሕ ድሕሪ ምባል ናብቶም ኣብ ሓደ ኩርናዕ ዝነበሩ ክልተ ፍቑራት ብናህሪ ተወተፈት። እቶም ፍቑራት ብኣግርሞት ክጥምትዋን ናሆም ብድሕሪኣ መጺኡ ብምናታ ክሕዛን ሓደ ኾነ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መበል 14 ክፋል ተኸታታሊ ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 15 ናይ መወዳእታን ክፋል ክኸውን። ክሳብ ሽዑ ሰሰናዩ።